በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንጸልማት ዘብርሀ ልደት ኣብዚ ሎሚ ዘመን ደቂ ሰባት ዓይኖም ዝሪኦ ጽቡቕ ነገር እዝኖም ሰምዖ ሰናይ ዜና ንምድላይ ካብ ሃገር ናብ ሃገር ካብ ሰብ ናብ ሰብ ካብ ሓደ ናይ ዜና መርበብ ናብ ካልእ ብምርኣይ ግዚኦም ይባኽኑ። ዓይኒ ዕንበባ ንምርኣይ ትምንዩ ንግዚኡ ዳ እምበር ንኹሉ ግዜ ኣይኮነን። እዝኒ ድማ ናይ መርዓ ድምፂ ምስማዕ ትደልዮ ንግዚኡ ዳ እምበር ንኹሉ ግዜ ኣይኮነን። ካብ ዕንበባ ንላዕሊ ዝረአ ጽባቐ ኣሎ። ካብ ናይ መርዓ ዜማ ንላዕሊ ዝጥዕም ማህሌት ኣሎ። ከርስና ጥራይ ዘይኮነ ዓይንና እውን ጥሜት እያ። ካብ ዓይንና ንላዕሊ መንፈስና እውን ጥሙ እዩ። ንእግዚኣብሔር ምስ ንርኢ ሽዑ ሕጉሳት ንኸውን። ድምፂ ምስ ንሰምዕ ድማ ካብ ዝደቀስናዮ ንነቅሕ። ካብ ኩሉ ሓጎሳት ዝዓቢ ሓረስታይ ብምህርቱ ወተሃደር ብዓወቱ ደስ ዝብሎ ደስታ እዩ። ካብዚ ንላዕሊ ህፃን ቤተልሔም ወልደ ማርያም ኢየሱስ ክርስቶስ ናይ ልቢ ደስታ እዩ። ድምፂ ድማ ንሞታ ዝተንሲ እዩ። ድንግል ማርያም ንኩሉ ዓለም ወኪላ ናይ ብስራት ቃል ተቐበለ። ዓብይ ጋሻ ናብ ዓለም ከም ዝመፅእ ትፈልጥ ድንግል ማርያም ጥራያ ንናይ ሎሚ ምእመናን ኣብያተ ክርስቲያናት ወኪላ ንክርስቶስ ኣእንገደት። ዓለም ከም ዝተሓነስ ሰምዐት ናይ መጀመርያ ሰባኺት ድንግል ማርያም ጥራያ። ናይ መጀመርያ ናይ ወንጌል ሰባኺት ናይ ክርስቶስ ምድሓን ዝተረኽበ ብድንግል ማርያም እዩ። ከምቲ ኣብ ወንጌል ሉቃስ ምዕራፍ 1 ፍቕዲ 14 ንሱ ሓጎስን ተድላን ክኾነልኩም እዩ፣ ብልደቱ ከዓ ብዙሓት ክሕጎስ እዮም ዝበሎ ሞት ናብ ዓለም ዝኣተወ ብሰበይቲ እዩ። እዚ ድማ ንንስተ ዓለም ይሸቕርር ነይሩ። እግዚኣብሔር ነዚ ህይወት ኣልዓለ። ህይወት ብሰበይቲ መፀ። ብሄዋን ምኽንያት ገነት ተዓፀ። ብቅድስቲ ድንግል ማርያም ምኽንያት ከዓ ገነት ተኸፍተ። ሄዋን ናይ ዲያብሎስ ቃል ሰሚዓ ሞት ወለደት። ዳግማዊት ሄዋን ቅድስቲ ድንግል ማርያም ከዓ ናይ ቅዱስ ገብርኤል መልኣክ ቃል ሰሚዓ ህይወት ወለደት። ካብ ሄዋን ዝተወልደ ቃኤል ቀተለ ሰብ እዩ። ካብ ቅድስቲ ድንግል ማርያም ዝተወልደ ከዓ ህይወት ዝዕድል ኮነ። ንሕና ኩላትና ብናይ ኣቦ ዘርኢ ብምምፃና ብናይ ኣቦ ስም ምፅዋዕናን የኹርዓና ይኸውን። ኢየሱስ ግን ዘርኡ ካብ ሰበይቲ እዩ። ወዲ ሰበይቲ ዝብል ስም ፀርፊ ዘይኮነ ማዕሩግ ኮነ። ናይ ወልዲ ብስራት ደስታ ዝኸውን ውሉድ ሲኢኖም ዝነበሩ ንእኒ ኤልሳቤጥ እዩ። ንሓንቲ መንእሰይ ድንግል ከምኡ ድማ ድንግልና ዝመረፀት ጓል ውሉድ ብስራት ዘይክኸውን ይኽእል እዩ። ናይ ኢየሱስ ሙላድ ግና ናይ ወልዲ ሙላድ ጥራይ ዘይኮነስ ናይ መድሃኒና ንፀልማት ዘብርሀ ልደት ነበረ። ናቱ ልደት ናይ ህፃን ውሉድነት ጥራይ ኣይነበረን። ናይ ሰላም ውላድ ናይ ፍቕሪ ውላድ ነበረ። ዝተወልደ መድሓኒት እዩ። ኣብ ማህፀን ድንገት ዝሓደረ ዓለም ዘይትኽእሎ እያ። ኣብ ኣደባ ዝሓቐፈቶ ንዓለም ዝተሸከመ እዩ። ኩሉ ውሉድ ድሕሪ ወላዲ ዝተረኽበ እዩ። ድንግል ማርያም ግና ዝወለደቶ ቅድሚኣ ዝነበረ ፈጣሪ እዩ። ብሓደ ግዜ ውሉድ ብሓደ ግዜ መለኮት ብሓደ ግዜ ሰብ ምባሉ ብድርብ ክብሪ ንዝነብር ንክርስቶስ ዝተገበአ ግቡእ እዩ። እግዚኣብሔር ኣብ ንጽህና ክርእዩ ገብርኤል ዝበሃል ብርሃናዊ መልኣኽ ናባኽ ለኣኸ። መንፈስ ቅዱስ ናባኽ ክመጽእ እዩ። ሓይሊ ዕሉም ከጽለኪ ይበለኪ። ኣካላዊ ቃል ካብ ሕቑፊ ኣቦኡ ከይተፈለየ ናባኽ መጸ። ዘይውሰን ክንሱ ጸኒስክዮ ካብ ልዕልናኡ ከይገደለ ካብ ምድሩን ከይተወስኾ ኣብ ማህፀን ከሓደረ። መዐቀኒ ወይ መመርመሪ ዘይብሉ እሳተ መለኮት ኣብ ከርሲ ከሓደረ። እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን። ንሓዊ መጠን ኣካል ኣለዎ። መለኮት ግና ንኽንደዚ ኣክል ነዚ እውን ይመስል ክበሃል ኣይከኣልን ብምባል ኣብ ቅዳሴ ማርያም ብርሃናዊ መልኣኽ በዚ ነገራ ዘይወሰን ጎይታ ኣብ ማህፀና ብሓፂር ቁመት ብፀቢብ ደረት ከም ዝተወሰነ ኣብ መሳጢሩ ይምህረና። ምስጢር ሰብ ዝኾነ ኣምላኽ ዝፍፀም ዓብይ ምስጢር እሙን ኮይኑ ዝተለኣከ ቅዱስ ገብርኤል ሊቀ መላእኽቲ ንጽሕቲ ድንግል ማርያም ኣብ ቅድሚ እግዚኣብሔር ጸጋ ረኺብኪ ኢኺ እሞ ተሓጐሲ፣ ንስኺ ካብ ኣንስቲ ተፈሊኺ ብርኽቲ ኢኺ ኢሉ ምስ ኣበሰራ እግዚኣብሔር ቃል ተዛረበ። 5500 ዘመን ተፈጺሙ ሓቀኛ ተዋህዶ ኾነ። ዕለተ ልደቱ ከመይ ነበረ ምስ እንብል ኣብ ወንጌል ማቴዎስ ምዕራፍ 1 ፍቕዲ 20 ዮሴፍ ወዲ ዳዊት እቲ ካብኣ ዝውለድ መንፈስ ቅዱስ ስለዝኾነ ንሕፀይትኻ ማርያም ንምውሳድ ኣይትፍራህ፣ ወዲ ክትወልድ እያ፣ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እሞ ስሙ ኢየሱስ ክትብሎ ኢኻ በሎ። እግዚኣብሔር ንዮሴፍ እዚ ምስጢር ስለዝተገልጸሉ ብታሕጓስ ንግስቲ ማርያም ሒዝዋ
ናብ ቤተልሔም እንተመፀ ኣብ ከባቢኡ ንዝነበሩ መዕረፊ ኣጋይሽ ሰብ መሊኡ ስለ ዝነበረ ድንግል ማርያም ትጽግዓሉ ስፍራ ይረኸበትን። ሃብታማት ቤተልሔም እውን ንኣደ ኣምላኽ ምሕደር ክህብዋ ይከኣሉን። ከመይ ንኹሉ እቲ ቦታ ሰብ ጻዕዳ ክዳን ሰበስልጣን መሊኦሞ ነበሩ። ድንግል ማርያም ግና መጸጊዒት እንከላ ከይዳ መጸጊዕ ሓተተት። ኣብቲ በዓቲ ዘሎ መብልዕ ማል ንኣማኑኤል ወለደቱ። ደቂ ነገሥታት ኣብ ቤተ መንግስቲ ደቂ ሃብታማት ኣብ ጽቡቕ ቤት ክውለዱ ከለዉ እዚ ንነገሥታት ስልጣን ንሃብታማት ሃብቲ ንፍላስፋታት ፍልጠት ዝህብ ኣምላኽ ክንሱ ንዕኡ ዝኸቦም መዕረፊ ተሳኢኑ ኣብ መብልዕ ማል ተወልደ። እዚ ልደት እዚ ካብ ሓሳብ ዓቕሚ ወዲ ሰብ ንላዕሊ እዩ። ምክንያቱ ብድንግልና ክንበር ተደኣ ኮይኑ ናይ ግድን ምስጥናስ ምውላድ ክህሉ የብሉን። ልደት ጎይታ ግና ከማና ተጸኒሱ ከማና ተወልደ። እንተኾነ ግን ናታ መጽናስን ምውላድን ድንግልና ደሪባ ንሱ ግና ብዘይ ዘርኢ ተጸኒሱ ተወልደ። ኣዲኡ ከዓ ኩሉ ግዜ ድንግል እያ። እዚ ልደት እዚ ከዓ ንዕኡ ጥራይ ዝግባእ መስተንክር ልደት እዩ። ብልደቱ ኩሉ ፍጥረት ባህበሎ መላእኽትን ጓሶትን ንኽብሩ ናይ ምስጋና ገጸ በረከት ኣቕረቡ። ሰበ ጥበብ ወርቅን ዕጣንን ከርበናን ጽሉ እንስሳታት ኣድግን ላሕምን እስትንፋሶም ካብ ምግባት ንላዕሊ መድኃኒ ዓለም ቤጃ ኩሉ መርከቢ ብርሃን ሎሚ ተወልደ እናበሉ ኣመስገኑ። ወዲ ሰብ ብሓጎስ ተዋሕጠ፣ ዲያብሎስ ግና ሓፈረ። ፈለግ ኤፌሶን ወይኒ ፈለግ ጊዮን ሓሊብ ኤፍራጥስን ጤግሮስን መዓርን ዘይትና ፈልፈሉ። እዞም 4 ኣፍላጋት ካብ ኤደን ፈልፊሎም ንገነት ዘስቲዋ ወሓይዝዮም። ብተወሳኺ ኮረቤት ሕብስቲ መና እጽዋት ፍርያተ በረከት ኣፍርዩ። እምበኣር ንሕና እውን ኣይነብዕሎ ብሌታዊ ትልሂት ከንቱ ቋንቋ ዓለም ደርፊ ኾነ ሳዕስዒት ኣብ ቤቱ ንጸንብሎ ብቕዳሴ ማህሌት በረኸት ንስጋ ንነፍሲ እውን መድኃኒት ልደት ናይ ዝልደት ዘርሕቐልና ጸልማት ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።